سلا ممحياش لومن سناينا قال تجه سمونا ومدبنا مدب من تهاجر إنه ساعته حلي جميل اللوم للومون خمتول تلمدة سمونا وزعبا وزعنا أو استوديو ترقينا لنا مسانا كتصنحوا باقنا يوم سلام تعنها باللي بوليتيكينيا بايرا قبر أباي أدمنا خبير خا لو استوديو الناس للترقب خا بشمت كالنا كفلنا مسكاننا نقرب نفوتو وقعد حنا مساخا يغني لي يو مزاتي زعبانا نايلو معنت بهراو عرقيو يو بهراو عرقي تبهالتلو ببرك هاجر لخه بقصري اعريوم صفحت لو خونو ناي محبرسب كفلتات كصلل خئل حدا ليسروع وزع بايتا تحستلو بمنغستاتن بلملكتهم خالوت عالم لخاو سررع بايتا لدحزو اكالاتن تتغبار لمغبار لتكهلو حدا عوي زعبا هاجرن قطنان هم يلون هدئت عالم كتهلي بمغبار مداي سفيح عبركتو للو بعلو الخاله كونسيبتيو ياو باغباب لتفلاليه بزعبا زو توبيك كنياتات افتو محبراوي نطفت لركو سبات لقربوهم لتفلاليه حسابات لومو ياو خم بوليتيكينيا بوزح عفت صراحه عالم اكسبيرينس خم لغبرسب ياو بقداماي حتو إلنا لسرعنايو لقوان صنا ነገር خم ህዝቢ አለና ዶ ብሔራው ዕርቂልና ብሔራው ምርጅዳ ባይታ ለመድሓዝ እንቀሳቀስ ተለና ልብል ነገር ለተአድመጽትን ተመልከትናን ላንጸርና ተኸድና ሰናዩ ለስለላ ሐስብ እዩ እሺ ሀገርና ኢትዮጵያ በህዝብታት አብዝታት ውሽጢ ለጓንጽ ጸገማት አጋጥሞ ይፈልጥ ታሪካ አዋዝ ሰዓቱና ህዝብታት ጸገም የለይ እዚህ መግለጽታቱ ብዙሓት ነገራት መልዓል ይካል እዩ ለአብነት ለሐለፈ ጊዜ ኣብ ትግራይ ሕግና ምኽባር ጊዜ ለሃለ ና ትግራይ ተወለድቲ ለአምሓራ ክልል ይኣቱ ነይሮም እዩ ኣብ ኩናት ሰዓት ማለት እዩ ታይ ማለት እዩ ብሕልፊ ኣደታት ማለት እዩ እዚ ማለት ታይ ማለት ብኻልእ ባህላ ኣብ ጸገም ሰዓትስ ህዝቡ ስለልኾነ ህዝብ ኣምሓራ ለአምሓራ ክልል ኣትዩ ካፍቱ ና ኩናት ሓደጋ ከይገጥሞ ከም ዕቆብ ይጥቀመሉ ነይሩ ማለት እዩ ስለዚህ በኻልእ ባህላ ኣብ ህዝብታት ለኾነ ጸገም የለይ ነገር ግን ጎንጽታት ግን ፖለቲካዊ ሓይልታት ዝፈጠርዎ ጎንጽታት ግን ኣለዩ እዚ ጎንጽ እዚ መልዕልዮም ብዙሓት ነገራት እዩ መፍትሒኡ እንታይ እዩ ልብል ካሊእ ሰፊሕ ጉዳይ የድልዮ እዩ ነገር ግን እዚ ና ፖለቲከኛታት አሰላለፍ ለፈጠሮ ጸገም ግን ኣብ ሃገርና እዩ ና መጀመሪያ መነሻ ኢለ ሓስቦ ምን ፍለጥ ኢትዮጵያ ዓውይ ሃገር እዩ ብዙሕ ታሪክ ለሎ ሃገር እዩ ና ደቂ ሰባት መበቀል እዩ ና ዓለም መነሻ እዩ በስሩ ዝቀጠናቱ በተለይ ኣብ ኢትዮጵያ ለሎ ሃይማኖታዊ ታሪኻዊ በፍልስፍና አንጻር በሁሉ ነገር ታሪኻ በስርዓተ መንግስቲ بكل ነገር ማለት እዩ ካብ 3 እስከ 5000 ታሪክ ለሎ ሃገር እዩ እዘን ከዚ አውሮፓ ንብለን ለና ሃገራት ሓጢር ጊዜ ተፈጠራ እየን ብሕልፍል ለአሜሪካ ገለቱሎም ማለት እዩ ብዝኾነ ግን መልዕልዩ ደጋዊ ሓይልታት እዮም ኢለ ኣምን ከም ልፍለጥ ኢትዮጵያ ምስና አክሱም ተታሒዙ ምስና ሃይማኖት ታሪክ ተታሒዙ ምስቱ ፍልስፍና እዚ ለምርካብ አውሮፓውያን ኣብ ልዕሊ ኢትዮጵያ ብዙሕ ኩናት ተካሂዶም እዮም كسعوري خالي تسعيرهم مالتي مستسعروا بتزاوري إيدا أتاونة اللو أو هاجرنا في تمالتي ملعلي زي إلى العمل زيد أتاونة زي بإيكونومي غيرهم ثم إثيوبيا المرحو سرعات إيدهم تأمزيزهم الدولي ونجر كوري دوليهم زي مالتها مالتيو أمزلوا الكا مثل تفعل عليه أوروبا هاجرات كونات كنا كايرت لنا حدا ينيرو حزب إثيوبيا حدا يبقى إثيوبياوي زي لم فراس يوم إيد لقتلو أرسل برسنا لا بقيت كنا أتي أرسل برسنا لا كنا أتي لبل نجار مالتي إننا الحلف 5 عامات هو حتى إهادق المورحو لنبرة سرعات بزحت أجمع فطيرو يلي لأمن تم عرباويان إيدهم كأتيو لفقد سرعات ينيرو يلي لأمن زي الجلات ببزح نجاريو حق من قصة ترى تخلي خافت ولا أواجات ترى تخلي خا بتحسس درجة إثيوبياويان بزرقنا بقانق خن كفافل كفافل كان مجزاء
ስራሕ እውን ተሰሪሑ እዩ ማለት እዩ ህዝብታት ጥርጣሬ ክፈጥሩ ግን ተገይሩ እዩ ህዝቢ ተጋጭ ይፈልጥ ግን ጥርጣሬ ግን ክፍጠር ተሰሪሑ እዩ ማለት እዩ ስለዚ እዚ ኢደእታውነት እዚ ያው ሃምዝል ወልካ በሕልፍ ብቱ ኢትዮጵያዊ የልብል ነበረ ስርዓት ላብ ሃገርና ውሽጢ ኣትዩ ላብ ግጭታት በፂሖም እዮም ከዚ ለለው ኣብ ኢትዮጵያ ለለው ግጭታት መልዕልዮም ሳቶም እዮም ማለት እዩ ስለዚ እዚ ጉዳይ እዚ ብፖለቲካ ክፍታሕ ልኽእል እዩ በዮም መንጎ ህዝብታት ፀገመሎ ኢለ ኣምኒ ነገር ግን ጥርጣረታት ክፍጠሩ ግን ተገይሩ እዩ ለኣብነት ሕገ መንግስቲ የተወከልና ይብል ህዝቢ ኣሎ እዩ ኣብ ኢትዮጵያ ውሽጢ ሶፍት ሕገ መንግስቲ ክጸድቕ ተለሰ ንሕናስ የተወከልና ኣይንፈልጦ እዩ ልብል ህዝቢ ኣሎ እዩ ልዕለ ፀኒሑ ኢለ ሓለፈ 30 ዓመት ማለት እዩ ብሕልፊ ኣብቲ 27 ዓመት ማለት እዩ እና መነሽኡ እዞም በተለይ ለሓለፈ ስርዓት ነይሩ ተይልና ከመይ ጌርና ኢና ነቀራርቦ ከመይ ጌርና ኢና ነተዓረቆ ልብል ነገር ፍላጥ የድል እዩ ሓደ ናይ ኢትዮጵያ ሓድነት ምጥንኻር ወሳኒ እዩ ናዚ ትቁልፍ መፍትሕ ሓደ እዩ ካልኣይ ናይ ኢትዮጵያ ኣብ ኢትዮጵያ ዘሎ መንእሰይ ናስራሕ ዕድል ምፍጣር እዩ ምክንያቱ በኣቶም ተዘዋዋሪ ላብ ሓደጋ ለእቲ ሃገርና ዝኸፋፍል ስራሕቲ ስለ ዝስራሕ ማለት እዩ እና እቲ ልወልካዮ ግን ኣብ ህዝቢ ፀገማት የለይ ህዝቢ ክስካዕ ኸዚ ይዋለድ እዩ ብትውልድ ዝተኣሳሰረ እዩ ክስካዕ ኸዚ ብሓደ ይቅድስ እዩ ብሓደ ይሓርስ እዩ ሓረስታይ ናይ ኢትዮጵያ ህዝቢ ትፈልጡ ኢኻ ካብኡ እንደገና ብሓደ መስዋዕት ላኸፈለ መፅኡ እዩ እምቲ ልወልካ ዝበዝሕ ብቀይሕ ባሕሪ ገይሮም እዮም እቶም ኣውሮፓውያን ልመፁ ነይሮም ብዋናነት ብቀይሕ ባሕሪ ገይሮም እቲ ኣክሱም እቲ ብዋናነት ታሪካዊ ቦታታት ንምቁፅፃር ዝግበር ዝነበረ ኩናት ኣብ ትግራይ መፅኦም ናይ ኢትዮጵያ ብሄር ብሄረሰባት መስዋዕት ከፊሎም እዮም እስካዕ ቀረባ ግዜ ማለት እዩ እንታይ ማለት እዩ ናምሓራ መንእሰይ ወይ ናምሓራ ሓረስታይሲ ኣብ ትግራይ መፅኡ ሙማት ማለት እቲ ኣብ ትግራይ ዘሎ ታሪኹ እዩ ናቱ ለማለት እዩ እቲ ህዝቢ እዩ ማለት እዩ ካብ ፀላእሊ ምክልኻልስ መፅኡ ትግራይ ልሞት ነይሩ ማለት እዩ ስለዚ ከምዚ ዓይነት ታሪክ ዘለዎ ህዝቢ ሕቶም ላዕሊ እውን ይኸብድ እዩ ብፅሩብ መሰረቱ ኣብ ህዝብታት ኢትዮጵያ ግጭት ኣሎ ድዩ ኢልካ ንምንጋር ከቢድ እዩ ብመሰረቱ ስለዚ እቲ ህዝቢ ዝተዋለደ እዩ ዝተኣሳሰረ እዩ ብንግዲ ብሕርሻ ብሃይማኖቱ ብኩሉ ነገር ብስነ ልቦንኡ ዝተኣሳሰረ ህዝቢ እዩ ልደለየተ ልስራሕ ክፈላለለ ይኽእል ህዝቢ እዩ ስለዚ ኢትዮጵያ እንድሕር ብደንቢ ንፈልጣ ኮይና እቲ ሕቶ ንምልዓል ይኸብድ እዩ ብስሩብ ብመሰረቱ እውን ህዝብሲ ኣብ ህዝብስ ግጭታት ወይ ፀገማት ኣሎ እዩ እሞ ዕርቂ ገለ ክትብሎ ኣይትኽእል እቲ ዝብለኒ ኣብ ንሓወሓት ማእኸላይ ኮሚቴ ዝነበረ ብርሃነ ፅጋብ ዝበሃል ዝፀሓፎ መፅሓፍ ኣሎ ኢሃደ ቁልቁለት ዝብል ኣብቲ መፅሓፍ እሱ ኣባይ ወልዱ ናይ ትግራይ ክልል ፕረዚደንት ዝሃልየ ኣቶ ገዱ አንዳርጋቸው እንደገና ኣምሓራ ክልል ነይሮም ማለት እዩ እና ዝኾነ ቦታ ነይሩ ግጫው ገለታት ዝበሃሉ መሬታት ነይሮም ድሓር ከይዶም ነቲ ህዝቢ ኣኪቦሞ ነቲ ህዝቢ ኣኪቦሞ ኣንሕና እኮ ድሓር ከተዓርቕዎ ዓይነት ገለ ልብል ነገር እዮም እቶም ፕረዚደንታት ዓይነት ሓሳብ ኣልዒሎም ማለት እዩ ኣንሕና ንስኹም ከይትጋጭው ኢና ንፈርህ እንደ ንሕና ላብ ግጭት ክንኣተይ ንኽእል ዝብል ኣብቲ መፅሓፍ ተፅሒፉ እኒኦ ማለት እዩ ስለዚ ስሱዓት ዝኾኑ ኣመራርሓ ኣለውና እዮም ሃገሮም ኣሕሊፎም ዝህቦ ኣመራርሓ ኣለዉ እዮም ተፈጢሮም እዮም ኣብ ኢትዮጵያ ውሽጢ እዚኦም ልክዖም ክትሕዞ ኣለዎም ክንገሮም እውን ኣለዉ ብኢትዮጵያ ልደራደር ኢትዮጵያዊ ከም ዘየለ ማለት እዩ ታሪክ እውን ምስክር ስለ ዝኾነ ማለት እዩ ስለዚ እዚ ቢያንስ ብተሓሳስባ ህንፀት የድሉ እዩ ብሕልፊ ኣብቲ ትውልድ ማለት እዩ ኢትዮጵያውነት ተጠንኪሩ ሓድነት ተጠናኺሩ ክኸድ ማለት እዩ ካብዚ ወፃኢ ግን ኣብ መንጎ ህዝብታት ግን ዝኾነ ግጭት ሃልዩ ይፈልጢ ክህሉ እውን ኣይክእል እዩ ክፈላለ እውን ክነፃፀል እውን ኣይኽእል እቲ ህዝቢ ማለት እዩ እና ኣብ ሃገርና ዝተፈጠሩ ፖለቲከኛታት ግን ብሕልፊ ሕወሓት ኢህደግ ዝበሃል ስርዓት ቅድሚ ዝነበሩ ስርዓታት ፅቡቃት እዮም ነይሮም ማለት ይኾነ ግን ብሓድነት ኢትዮጵያ ግን ኣይደራድሩ ገሊኦም ንጉሳት ይኾኑ ገሊኦም መሳፍንቲ ይኾኑ ገሊኦም ዲክታተራት ይነበሩ ብኢትዮጵያ ሓድነት ኣይደራድሩ ዋላ መንግስቲ ሃይለማርያም ተሪእኻ ዋላ ቅድሚኦም ቶም ሃፅያት ክሳዶም ዝሃቡ እዮም ብመሰረቱ ለሃገሮም ማለት እዩ ከምዚ ኸዚ መንእሰይ
لا كنات لأتو سوم تحاويهم لمن سيلا كنات لأتو يخوني ساتهم ما توم نقصات ما كسادهم يوم هاجرهم ناخذ يوم راحت عندنا سوم تحاويهم لهتانات من أسيل ود تفطيرهم نعملتي هاجرهم الخحدون تفطيرهم نعملتي من العلي زي بقى سسعي بإثيوبيا اسم لمت هافتي لمزراف ناولك هافتي لمخبات لجبرونا سسعي من نشو سلازو توم بوليتيكينيات توم مرار حال نورو سسعي الفطرة وتي من سي عندنا سسعي 5% من سينا إثيوبيا سلازو من سي زي سرح عدل نحل فطير كالو توم تاريخيان طلعتنا يدلعتو هاجرنا سلام كيركب هاجرنا خداخم بسر إثيوبيا ختحيي ليدولي سقعت لي يسوقوا يوم العالم عالمي يلسق إثيوبيا تتنكرها ببزح نجار مالتي مس هداسي أباي تتحيزو كون يخلي مس تاريخهم مس كل نجار مالتي إننا حيالات مخانون لا إثيوبيا حزب حيال مخانون في اللاتي بحلفي كجزائي يخلي أفريقيا نتاع ليتجز هاجريو ببزحات أفريقيا ون نتاع لو هاجريو إننا عالمي في اللاتي حزب إثيوبيا سلازي سقعتون اللوم إثيوبيا تحيلاسي عالم ونو قدستر كيتو للنجارات كاب سقعتون للعالي مثلا إننا بزخنا ኣብ ህዝብታት ኢትዮጵያ ግጭት የለይ ግጭት ክህለይ ክእሊ ልዕሊ ኢትዮጵያ ታሪክ ዘለዎ ዓለም ሃገር የለይ እዚ ታሪክ እዚ ናብ ምትእስሳር ከምዝለወል ካብ ብዙሕ ነገር ተኣሳሰረ ህዝቢ ብትውልድ ይኹን ብቃልሲ ይኹን ናደጋ ሓይልታት ብምቅላስ ብሓደ መስዋዕቲ ይኸፍል ብሓደ ይቅድስ ብሓደ ኣብ ጽቡቕ ሕማቕ ተኻፊሉ ዝነብር ህዝቢ እዩና ኣስቸጋሪ እዩ ብስሩ ማለት ሕቶ ተኸም ኣነ ከም ሕቶ ኮይኑ እውን قرب بزح طبق سمعته فترة اللي لم تايتل كاني كتاراترون حد يسوات سبسي إثيوبيا أنهم جعلنا قرني الناديو وشتنا قال البلون كم تيغيريو الناس حتى بعلوسي كم كالي حتى ون قوري اللي يخبلك هذا لينا زغلك هذا اللغة كن كالي تعرفوا لا ميديا وتيوم زفتات إثيوبيا المكفال ناقرو نا إثيوبيا بوليتيكية هات نيو يوم بعد فيها بتجري خلاف تطلع اللغة ستريم تلها إثيوبيا طلعتنا إياه ህዝቢ ኢትዮጵያ በዳሊና እዩ ናይ ኢትዮጵያ ኦርቶዶክስ በዳሊና እዩ ናይ ኢትዮጵያ ፍትሕ ተቋም በዳሊና እዩ ናይ ኢትዮጵያ መከላከያ በዳሊና እዩ ገለላሉ ጥሪኦም ማለት እዩ ስንፍናኦምስ ኣብ ናይ ኢትዮጵያ ተቋማት ይሓው ማለት እዩ ካሊ ዝተመረዘ ተሓሳስባ እንዲሁ ናፀለእ ተሓሳስባ ማለት እዩ እስታት ትርኢኻ ከዚ ትሕተኻ ካብኡ ተልዒልካ ክትኮን ትኽእል ኢኻ ኣብቲ ሚድያ ስለ ትሪኦ ማለት እዩ ኣብ ኢትዮጵያ ላንበረስ ኢትዮጵያ ዝኸፋፍል ንግግር ይናገር መውፅእ ብሚድያ ሓደ ሰማይ መሰረቱ ሕጊ ክህሊ እኒኦ እዚ ጉዳይ እዚ ኢትዮጵያ الخفافل كل تهاجر ولا حنت هاجر يلاتنا نا زي بسرون بحقون تطيقنت كل يوم ويلي لا من انا بقول كاي مالت يوم زوم كلت علينا لا تبهله امونغو ايثيوبياويان افلالاي كفطر حدنتنا خفرس لصرح له مالتينا زيوم بحقون سجمر هاجر بهاجر الدرادر اكل كل يولي بحلف እንደገና ለሚዲያ ወጥዩ ሀገር ለከፋፍል ሐሳባት ለቀረው አካል በሕግውን ለጥይቀል መንገድ ፍጠረሎ ይሌላ አምና ነው ሀገር እንደህለለ ስለሌለና ማለት ነው እኛ ሀገር የለ ማለት ሳይል ለሃይ ማለት ነው ስለዚህ ኣብ ህዝብታትና ለገርም ትእሳር ለገርም ክብርታት እቶም ትብሎም ለኻ ለምሳሌ እቶም ለልዕል ካለው ፖለቲከኛት ምናልባት ካኦም ተልዕል ካልዕልካ ትኾን ካትሕቶ ሶም ፖለቲካዊ ትርፊ ወይ ለሆነ ድጋፍ ለምርካብ ወይ ጥቅሚ ጊዜያዊ ውልቃውና ጊዜያዊ ጥቅሚ ለምርካብ ይናገርለው ይሆን እዩ ለምሳሌ ቶምና ትግራይ ፖለቲከኛት ህዝብ ትግራይ ግን አዲስ አበባ ይመለሰይ ትግራይ ግን አዲስ አበባ ይስራሕ ይሰርሕ ናዙ ጋምቤላ ሶማሊያ ይخذው መረጃ ስለሌለኒ ዝውን ጋምቤላ ኢንቨስተራት ነውና ተጋር ማለት በመሬት ብዙሕ ነገር ማለት ስለዚህ ታይ ማለት እዩ ዚ ኻትም ምስክር ትግራዋይ ማዓት መንእሰይ ትግራይ ኣብ ማእኸል ዓዲ መጥዩ ላሰርሕ ላ ነገደ ስራሕ ላ ተቆፀረ ገሊላ ሓላፍነት ላመፀሲ ኢትዮጵያ ጠላኢት ካእያ ኢሉ ልናገር ሓደ ትግራዋይ ለዋዕሉውን ሕማቕ ታሪክ ለመዝግን በይት ከምዝለልካ እዩ ህዝቢ ክፋናለ ይክእል ብልኾነ ጉዳይ እውን ተጋጭ ይፈልጢ ኣብ መንጎ ማሓራና ትግራይ ለኣብነት ብመሬት ድዩ ብልኾነ ግጭት ተጋጢሙ ይፈልጢ ህዝቢ ከም ህዝቢ ወይም እቶም ብሄራት በቃ ለኾነ ግጭት ተጋጢሙ ይፈልጢ እንዲያም በሓደ እዮም መስዋዕት ዝኸፍሉ ነይሮም ማለት እዩና ኣነ ብዚ ኣለኩ ሻነ ያው በቀዳማይ እውን ኣብ ገለ መድረክ ክቡር ቀዳማይ ሚኒስትር አብይ አሕመድ ተዛዕባ ለህዝብ ንግደፎ ህዝቢ እተ
ካልኦት ፖለቲካዊ ሕቶታት ቀሲሎም ክስዕቡ ዝኽእሉ ነገራት እዮም ብኣግባብ ተፈላለዩ ፍታሕ ክነብረሎም ይኽእል እዩ እቲ ህዝቢ ትራኸብ ተሎ ኣየኑ ግራት ናይ መን ምዃኑ ይፈልጥ እዩ ኣብ ምንታይ ዓይነት ኩነታት ተፈላለየ ስለልፈልጥ ትራኸብ ተሎ ክባኸውን ይኾን እዩ ልብል لخونه نات مدرخ تلي تجاجي أفتو توكلتي كاف تجري لموسم ساعته ما بالجوار وزتديو ويم أبغالي مدرخهم عينت مدري يستوس كوز بالزلالون ياو تو سرعة الولدو قال من كساس أولدو لعرفوت الوا قمتوش تبمتاو تو حجروا متعرات بمسرح عبي الخايو قرصتات اللي حزك خل خلمو ياو سرعة تمرتنا ببوليسي درجات تغييرو تو حجر بقول هونو حقتات عم مسرحون بعلو الخاله قرصتات عند حزي الركب له عم مساعات عمتات عاجس في كل التجراي جنا إمبلمنت مقبري تجمري أخذ له لفتو جيزاو محدار بيرو تمرتي بمزنة لما روحوا والكسب لنورنا له خناتات العريس اللي نورا لموتو عماوتي توم حدشت بوليستاتن تو بوليستات حيزوهم لموتو نجاراتن تتجبرت عم مقبر نصرحوا نجار كلنا يخلوا يكولوا عبلا حلف سومون لحبروا ونجرون نيريو بحفشة ياو تتصلوا علويو تو ناي حزب حقي زخوينو لها اللي بتعامل قصرهم لينا سبات جن أو لخونا نجار آتيهم قدات داخون يوم نركبوا سلزي منجست تو بهراو عرقي يلو اللي سقومم سقمتات اللو سلس بوليتيكاو حايلتات تساتفت كخونو قدنيو مسارتاوي لخونو ناي بوليتيكاو حايلتات حتوون تنصيرو لافتو طربيزا خمصيو مالتيو ያው ላፍቱ ጠረጴዛ ሞጽዩ ማለት ደግሞ ቶም ሕቶታት ብርግጽ ናይ ህዝብ ድዮም ኣይና ህዝብን ልብል ኻሊ በዓሉ ለኻለ መሰረታዊ ሕቶታት ተቀጽሉ ሰናይ ናጋ ባይታ ምድሓዝ ወይ ከዓ መሰረታ ምንባር በዓለ ለኻለ ግደ ይህልዮ ኢሉ ትጽቢት ይግበር ኸዚ ግን ክልል ትግራይ ከምቱ እንፈልጦ ኣነይ ስኻይ ያው ስኻ ብቀረባ ረሕቀት ቱ ናይ ነገራት ግዳይ ለኾነ መንእሰይ بقرب رحقات بممرح تو لعل مزنت وسيدها من أسي تكور صراحة لسرح بيرو قداي من عسين سبورتن أفتو جيزيا ونبر محضرها من غير خايف فلتيه ياو درجة حزبون يفلت يوزي تو من أسي لابل حشة أفحل ممتع بوليتيكا فلالات توت الواتات لقون تغيرو هزياو طلبات بتوش عايتو أوان لكليو التجورو من كسغاسات يستوصيه أفتو بيس ميديشن أفتو لزب محاور سواوي طلبات من ملاتو سناي رديت سلطنا مسمها مسلام مينستر تواريدهم تصرحوا سراحتات نيروم يوم خزون لا امسلو سراحتات ولا توفتو شعيتو نبره مزنت حيزو لنقساقس والكسب يكون بودابه تصوع المص حيل ولا يحلي تخباب ግን كتعراره خمزيغا تو صفيح بهاغايو الى حسب افتو كل لولو خزم منقساقس ببرك هاجر لغا تو بوليتيكا المهدا تو كاب بهراو عرقي مسارت المدحس توم لا مسلو نغرات منغست كابنصفه كومشن هاجراو مخكر منقساقسات كاب جمره افتو كل السواتيو كنقساقس بمغبار مداي تاع عينت مدلوات كغبرو كخلولهم ناي منغست ناي طالقا ناي مئتاو درجاخه بعقن خنديناي كسفحن كلتتن كخللو ولولو حسابات مستو هزياوي نايتو خبابي بوليتيكاو ባህሊ አዳሒስ ከተገሊጽ ኻሊ ለቶም አድመጽ ተመልከትና ሰናይ ለሆኑ ምስል መፍጠር ንኸኒ ላይ አመን ማለት ናይ ኢትዮጵያ መንግስት የትግራይ ጣልቃ አትዩ ስራሕ ትሰርሕ ማዕት ፈተናታት አለው ወይ ስብከት አለው لا تسوخنا أين عبنا سبكت مالت طلعتنا بالأجندة كلا طلعتنا مالت يا وش تهجر حنت هجر وش تقين كاس يخوني زخول أشحات زمانات خمت عن طول قلت قال كانوا بالتفعل عليه من قد الأساس هزبي الدليل مسوعة خفر بي كفال على ليك الهزب سي حتى الجزل فترة هجرات كاس هجر وش تطلع قال لبها الانتن هم يعني حسب انس حساب يلي سميع ناين فلتينا كبيد صقم اللو اتخذوا سلطان لله حيلون بمسرته تግራዋይነት البحر يفتي ኢትዮጵያውነት البحر يفتي نا سلطان حيل مس افغانستاناوي يخل مس تشايناو خسرح يخل اب سلطان لمقطال ማለት እዩ حتونا سلطان ጉዳይ
حتونا على علنا قداي حتونا قرشي قال إعلام يولي باي علامات تولي يروس ساشح مسوات تخفيلو إلى 4 كيلو أتيز جوج الذي تيساخ يعتيلك حنت حدا ملس يلي ديمقراطية رخبه هزبي نتعنت يرخبه هزبي لمعات يرخبه هزبي نديام تخالي هزبي حش سلال قصقات توسن هزب تقراي جن كداخم يتغير بإيكونومي مالتي حرستاي تقراي 18% عدالة تبع خمارت كاب دبيت لبها فتحوا القحيوم وددبيت فتحوا القحيوم وسمو فتحوا قني هون 18% بنا إثيوبيا حقي وانجلي هذا صاير بحال لا 19% بتو اب زمن إهادق يلك الله زحرستاي بعراي شيطو دخيو خز غدنا تتدسال من له مالتي እና اب تግራይ ለይትክክለ ተሐሳስባት ዘሪኦም ዓውዮም ሓደጋታት ይፈጥር ለው ይጥፎና አለው እዮም ላል ተጋሩ ጸላይና ተሐሳስባና እዩ ብዙኾነ እዚ 60,000 መስዋዕት ተኸፊሉ ወላ 4 ኪሎ ለአት ካብ ቅርሺ ወጣ ዕላማ ላይ ሁሉ ኢትዮጵያ ለተጋሩ ከም ለይት ምችግሩ ሰርሕዋ በሕልፍ ተጋሩ ማለት ካብ ገርመካ ኣብ ትግራይ ምንም ናስራሕ ዕድል የለይ ቱ መሬት እውን ትፈልጥ ኢኻ ብዙሕ ግዜ ኩናት ተኻይዶ እዩ ነገረካ ናደጋ ሓይልታት ልግበር ነበረ ኩናት ሙሉእ ዘመን እዩ ላተኸላኸለ ፀኒሑ ማለት እና ክብርታቱ ስልጣነታቱ ባህልታቱ ልምዕቃብ ዝገብሮም ነበረ ምስ ኣውሮፓውያን ኩናት ኢትዮጵያ ሃኒፅዋ እዩ ኢትዮጵያ ልበሃል ኢትዮጵያውነት ኢልና ንምክሕልና ብዋናነት ናተጋሩ መስዋዕቲ እዩ ሃኒፅዋት ሃገር ማለት እዩ ኣብ መስዋዕቲ ከፊል ለሃነፀ ሃገር ተንቀሳቂሱ ከይሰርሕ ሃገሩ ከይኣምን ኣብ ጥርጥር እዩ ከኣቱ ተገይሩ ማለት እዩ ከም ዝነበልካ ኣብ ትግራይ ጥዑይ ትግራዋይ ተኮይንካ ኢትዮጵያ ናብ ምራሕ ዕድል ተረኺብካ ኢትዮጵያ ልተጋርቱ ጥዕሚ ኢኻ ክትገብራ ልግበአካ ምክንያቱ ዝበለፀ ድኽነት ኣብ ትግራይ ውሽጢ ስለለሎ መሬትና ከም ዝነበልካ ዝተዳኸመ እዩ ፋብሪካ ወይ ና ስራሕ ዕድል ፈጥር ዝኾነ ነገር የለይ ታለላ ና ትእምት እዩ ትእምት እንደገና ንሓዋሕት እዩ ስለዚ 27 ዓመት ኢትዮጵያ ክመርሑ ተለው እዞም ካብ ማህፀን ኣደ ትግራይ ወፂኦም ኢልና ንሓስቦም ሰባት ማለት እዩ ትግርኛ ተናገርቲ ንሳቶም ከም ዝነበልካ ብሕልፍ ተጋሩ ኣብ መላእ ኢትዮጵያ ብዓይን ጥርጣሪ ክንርአ ነጊዱ መኸስተር ሸይጡ ኣብ ኣዲስ ኣበባ ሃፍተ መዓት ትግራው እዩ ሰሪሑ ተተምሂሩ እውን ናብ ሓላፍነት ክመጽእ ቢሮታት ክመርሕ መላእ ሃገሩ በነፃነት በመሰረቱ ኢትዮጵያውያን ለአና ልተፈለየ ክብሪ ነይርዎም ልተፈለየ ክብሪ ነይርዎም ልተፈለየ እምነት ይለሎ በአክሱም ብጣዕሚ እዮም ለኽብራ አክሱም ክልዓል ተሎ ህዝቢ ትግራይ ይልዓል ኢትዮጵያ ምህናፅ ክልዓል ተሎ ማፀን እዩ ኢትዮጵያ ና ትግራይ መሬት ለኢትዮጵያ ማለት እዩ ህዝቢ ትግራይ ልተፈለየ ክብሪ ነይርዎ ህዝቢ ኢትዮጵያ ከምዝለካ ኣለኹ ሓለፈ 50 ዓመት ግን بحق منقست يترف بتحساسات يترف بعلو توداد با تكلل كلل مكلالو كلل كالل تلا እንደገና بቋንቋ ማለት እዩ دحر نظر ፖለቲካ እዩ بቋንቋ ካልል ካዩ ማለት بቋንቋ بزوريك حسب ኢኻ ትገብሮ ኣለኻ ማለት እዩ ከም ሰብ ከም ኢትዮጵያው ተይኾነ በሰላም ክነብርሲ በማዕርነት በገለ ክነብርሲ نظر በቃ نظر ተحساسات ይተሰርሑ نظر ፖለቲካ ይተሰርሑ ማለት እዩ ናይ ውጽኢት እዩ ከዚ ሕድሕድ ክልላት ግጭት ገለ ንግዲ ክነግደል እዩ ናይ ቋንቋ እንዳሕር ለይትናገር ኾንካስ ምሳኻል ምንጋድ ክሳዕ ሕርብቶ ማለት እዩ አዎ እና እታ ይፍቱ ትግራይ ተሰርሐ ስራሕቲ በቃ በትግርኛ ክናገር ለይዶሊ ሓይልታት እንዲው በቋንቋና በመንነትና ገለ ይብልዎ ማለት እዩ ሓደ ብጣዕሚ ገርመካ ህዝቢ ትግራይ ተፈለየ መንነት ይውሊ ምስ ኢትዮጵያ ተመሳሳሊ በባህሊ በተሐሳስባ በስነ ልቦና ማለት መንነት ማለት በቃ ልምምድ እዩ ተመሳሳሊ ባህለ ተሐሳስባ ስነ ልቦና መላ እዩ እዚ እንደገና ምስ ኢትዮጵያ ተዋሊድና ላውልካ በሓደ መስዋዕት ላኸፈሉ ነይሮም በሓደ ላሞቱስ ተሓርስ ትግራዋይ ተፈለየ መንነት ብለሎ ገይሩ ይውቃ ማለት እዩ ኣብቲ ኢትዮጵያ ውሽጥ ለሎ መንነት እዩ ወኸዚ ኮለ ህዝቢ ተጋን እዩ ኸዚ መጪል ተጋን ገይሮም እዮም ለውቁ ለሸሓት ዓመት በሓደ መስዋዕት ላኸፈለ ተዋለደ ተኣሳሰረ ሓደ ዓይነት ኢኮኖሚ ለሎ ካሓንቲ ፍልፍል እውን ይርከብ እዩ ወደ ሓርሉ እዚ ግን ታይብልዎ ተፈለየ መንነት ካብ ትግራይ ለሎ ይውቁ ማለት እዩ እዚ ጥራሕ ይኾነ ፀላእትና ኢሎም እውን ፍሩጅ እዮም ለኢትዮጵያውያን ማለት እዩ ለኢትዮጵያውያንስ ኢትዮጵያውያንስ ለዚ ትግራይ ፀላእቲ ከምዚ ዓይነት ታሪክ ተወለዶ ብደንብ ክርዶ ኣለዎ ታሪክ ክፍትሽ ኣለዎ ካልእ ይትረፍ
ካልእ ትረፍ ሃፀይ ዮሃንስ ታይ ዓይነት ኢትዮጵያ መስሪቶም ታይ ዓይነት ኢትዮጵያ ይመርሑ ነይሮም ምፍላጥ የድሊ ሃፀይ ዮሃንስ ንምንታይ መስዋዕት ከፊሉ ልዕሊ ሃፀይ ዮሃንስ ነኽብሮ መራሒ የብልና ተጋሩ ማለት ከም ኣቦና ኢና ንቆጥሮ ደርጊ ኢትዮጵያዊ ኤርትራ ህዝብና ምስ ኤርትራ ዝግበርና ይኹናት ከዚ ዝግበር ለኹና እርሳ በርስና ምስ ናብዓልና እዩ ምስ ናብዓልና ኩናት ትገብር ከም ጅግንነት ምሕሳብ ዝዋዕሉ ኣብ ምንታይ ና ስንፍና ደረጃ ምንፃሕና ብጣዕሚ ይገርመካ ማለት እዩ እና ብዝኾነ እቲ ኣብ ትግራይ ተፈጢሩ ዘሎ ተሓሳስባ ክሰዓር ኣለዎ ብመሰረቱ ህዝብና ይኾነ ህዝብና ተሓሳስባታት ይኾነ ከባቢያውነት ኣሎ ናዘርአት ተሓሳስባ ኣሎ ሌብነት ኣሎ ሕሾት ኣሎ ካብ ዓቕሚ ብላዕሊ ስልጣን ምድላይ ብቻ ናቲ ህዝቢ ይኾነ የፍቱ ትግራይ ዘሎ ተሓሳስባ ህዝቢ ንምፍላጥ ታሪኹ ኢኻ ትፍትሽ ዝግበአካ ህዝብና እንታይ ዓይነት ተሓሳስባ ኣሎ ማንም የኾነ ኢትዮጵያዊ ካልእ ህዝቢ ይፈልጥ እዩ ከመይ ዓይነትና ምክኣል ብሃይማኖት ተሪኢኻስ ሃይማኖት እስልምና ለተቐቢሉ ለኽበረኩ እዩ ንመጀመርያ ግዜ ማለት እዩ ከዚ ኣብ ሃይማኖት ኣፈላላይ ከመይ ገይሩ ተኸኣኢሉ ከም ንኸድ ምስ ካልኦት ብሄራት ከመይ ገይሩ ብሰላም ከም ንነብር ንሰባት ለለዎ ለህዝቢ ለለዎ ክብሪ ኣብ ትግራይ ትፈልጥ እኒኻ ጋሻ ከመይ ጌርካ ትቕበል ዝኾነ ልሰብ ለለዎም ክብሪ ከመይ እዩ እዚ ጠቕላላ ስደ ሰቢሎም ኣፍሪሶም ናብ ዓለም ሕወሓታዊ ተሓሳስባ እዩ ተፈጢሩ ኣብ ትግራይ እቲ ሕወሓታዊ እንደገና የጥፈአና ኣሎ ማለት እዩ እዚ ለይናትና ምዃኑ ንህዝቢ ትግራይ ክብርና ታሪክ ባህሊ ዝገልጽ ከም ዘይኮነ ሕድ ትግራዋይ ክፈልጥ እኒኦ ክንመለስ ኣለና ናብቲ ትክክለኛ ናብ ዓለምና ተሓሳስባ ማለት እዩ ነጊረካ እኮ ሙዚቃ መነሹ ለዓለም ካብ ቅዱስ ያሬድ እዩ ካብ ኣክሱም እዩ እቲ ፍልስፍና ብል ዘርዓ ያዕቆብ ካባና ዝተጀመረ እዩ እቲ ስርዓተ መንግስትነት ካባና ዝተጀመረ እዩ ገጠራት ኸይድካ እኮ ናብ ዓለም በብኸባቢውስ ናብ ባዕሉ ናብ ምምሕዳር ሲስተም እዩ ዝፀንሐ ማለት እዩ ክስካዕ ከዚ ኣቦ ገረብ ግዛዕ ገለታት ዝበሃል በተለይ እንደርታ ዙርያ ብራያታት ለሎ ናብ ዓለም ናብ ምምሕዳር ሲስተም እኒኦ ናብ ዓለም ንዓርቀት ሲስተም እኒኦ እዚ የበኒ ኸዚ የለይ ፈሪሱ እዩ ናቶም ኣተሓሳስባ ንኽተኽሉ እቲ ዝፀንሐ ኣተሓሳስባ ናት ትግራይ ኣፍሪሶም እዮም ለሃይማኖት ዝነበረ ክብሪ ከዚ ወይ ለሃይማኖትካ ክብሪ ምሃብ ማለት ብካልእ ኣባህላ ርህራሄ እዩ ዝፈጥረልካ እቲ ተኻፊልካ ምብላዕ ከዚ እንታይ እዩ እኒኦ ትግራይ ኩዕንትላ ልዕተ ደ ትግራይ ለረእኻ እኮ ሓደ ጀነራል ኮ ልጓል ሓፍቱ ብ10 ሚልዮን መቐለ መርኡ ኩዕንትላ ልዕተ ደ ትግራይስ ክስካዕ ከምዚ ዓይነት ኣፈላላይ ተፈጢሩ ከምዚ ዓይነት ጭካነ ማለት እዩ ከዚ ዝግበር ለ ትግራይ ደቂ ኣንስትዮና ምዕፋን ደቂ ኣንስትዮ ተሪኡ ኢሉ ይፈልጥ ሓድሽ ተሪኡ ማለት እዩ ጓል ኣንስተይቲ ዓፊንካ ምውሳድ ገለ ይፈልጥ ገለገሊአን ተቐቲለን ይርከባ ኣለዋ ካብኡ እንደገና ብመኪና ምቕታል እውን ኣሎ ደቂ ኣንስትዮ ገጪኻ ምኻድ ገለ ፍትሒ ክረጋገፅ እስካዕ ከዚ ዝሓለፈ ሓደ ዓመት ይገለይ ንሓንቲ ጓል ኣንስተይቲ ሞት ፍትሒ ክረጋገጥ ይረአና ስለዚ መናእሰይ ሕቶ ለልዕሉ ይዕፈኑ ይቕተሉ እዚ ኩሉ ትግራዋይ የቃለሶ ዝግባእ ክንስዕሮ ኣለና እሱ ተስዒርና ኢና ዕርቂ ማዕርነት ክንኣምን ሓደ ላፍቲ ሓቂ ክንምለስ ኣለና ሓራ ህዝቢ ና ኦሮሞ ህዝብና ምዃኑ ኣዲስ ኣበባ ንነብር ኣለና እቲ ና ኦሮሞና ህዝብስ ናብ ባዕሉ ክብሪ ናብ ባዕሉ ኢትዮጵያውነት ስለዝኣምን እዩ ኣብዚ ሓቂፉካ ልነብር ሎ ሰብ ማለት እዩ ተርዲጋ ድዩ ኦሮሞ ከይዱ ሓሪሱ ልነብር ሎ ትግራዋይ ይኹን ካሊእ ኣካል እዩ ስለዝሓስበካ እዩ ኣነ መምህር እየ ነይረ መምህርነት ኣቋሪፅን ላብ ቃልሲ ንኣተናሉ ምክንያት ትውልዲ ከም ዝቕተለ ስለዝፈለጥና ኢና ኣብ ትምህርቲ ሲ ሽሞኛ እዩ ዝመፀካ ብዓቕሙ ብህዝባውነቱ ገለገለ ይኾነ ኢላፍቲ ርእሰ መምህር ዝኾና ሓደ ትምህርቲ ቤት ርእሰ መምህር ዝኾነ ሲ ሽሞኛ ፖለቲከኛ እዩ እዚ ማለት ማለት ልዕቅነካስ ንሕወሓት ኣባል ዲኻ ንሕወሓት ዝኽፈል ከፊልካ ዶ ግዛዕምቲ ኣትዩ መዕቀንታት ምልለካ ፖለቲካዊ ንጥፈት እዚ እዩ ከዚ ክትብለኽ ሰሪሖም እዮም እቶም ከዚ ዘውዝኒ ተሓሳስባ ኣብ ብዙሕ ሰብና ማን መሲሉ ወል ተቐበሎ ስለዘሎ እዚ ክትስዕሮ ተኾንካ ኩለኻ ኢኻ ክትቃለሶ ዘለካ በቃ ኣብ ትግራይ ተፈጢሩ ተሓስባ የናትና የና ህዝብና ኢሉ ኩሉ ትግራዋይ ይቃለሶ ዝግባእ እምበይ ሓደ ፓርቲ በይኑ እዚ ጉዳይ እዚ ስርዓት እውን ከውድቕ ተሓሳስባ እውን እንደገና ክሃንፅ እቲ ታሪክ እውን ከምር ባይ ዘ ወይ ታሪክ ሓደ ኢልካ ኢኻቶም ክንመሃሮ ዝግበአና ታሪክና እንታይ እዩ ተጋሩ ኢልና ክንፍትሽ ዝግበአና ካሊእ እቲ ተሓሳስባ ባዕሉ ታሪክና ይኹን ኣተሓሳስባና ይኹን ምስ ህዝብታት ከመይ ዓይነት ተኻኢልካ ናብ ምንባር ተሓሳስባ ምል ነበረና ዝብልካ
ሃይማኖት ምክአልኳት ለመጀመሪያ ጊዜ እዩ እኮ ሻርሻር ክፍለ ዘመን ሃይማኖት እስልምና ተቀቢሉ يس بتعمل تقولجرم نجار دموت وحقتات ማህበረሰብ حقتات ውሽጥ حديث እዩ ስለዚህ ንዓለም መርአያ ይኮ በቃ ኢትዮጵያ ኮነ ጊራካኮ ብዙሕ ነገራት እንደገና ቱን ሃይማኖት ተቀቢሎም ሃይማኖት እስልምና ክብር ለሃው ኣብ ትግራይ እዩ ትነጃሺ እና መጀመሪያ አንተ ስለዚህ ታሪኩ ፈልጠሎት ሕድሕድ ትግራዋይ በዓል ከሸንፈሎ ከዚ ጠቅላላ መዓልታዊ ኣብ ከቢድ ቁሉላ ኣብ ከቢድ ሓዘን ይለሎ ትግራዋይ ማለት ትለለና የሆነታት በቃ አሉ ኩሉ ትግራዋይ ለሓዝን ሎ ትጥዒ ማለት እዩ እቲ ስልጣንና ቅርሺ ጥራሕ ሙሉእ ዘመኑ ምንም ርህራሄ የብሉ ካብ ስልጣንና ካብ ቅርሺ ወፃ ምንም ዕላማ የብሉ ታሪኹ እውን ለይጭነቕ ኣካል ከይለ ኮይኑ ዝተረፈ ትግራዋይ ከዚ ኣብ ለይትክክል መንገድ ዳብን መፃና ይገልጽሎ እዩ ከዚ ዳርጋ ኣንሕና ብዙሕ ኣይንጭነቕ ኣለና ወፂኡ እዩ ብዙሕ መንእሰይ ተረዲእዎ እዩ ለይትክክል መንገዲ ምዃኑ ነገር ግን ምርዳእ ጥራሕቲ ይኾነስ ክንስዑራ ለግን ኣለና ተሓሳስባ ከምቱ ዓንቶ ልገለጽኻዮ ቶም ነገራት እዚኦም መሰረታዊ መወገሲኦም ፖለቲካ እዩ ናብ ፖለቲካዊ ውዳበ እዮም ኣብቱ ነገር ግን ቱ ማህበረሰብ ብገጽ ለተፈላለየ ቱ ፖለቲካዊ ርእይን ኣኳውዳን መሰረት ብምግባር ግዳይ ይኾንሎ ከምቱ ዓንቶ እውን ኣጽንኦት ሂብኻ ለተጋሩ ለይትሙች ተገይራ ሃገር ልክትቅረጽ ተገይሩ እዩ ያው ለተጋሩ ለይትሙች ሃገር ብኣግባብታ እዮም ልቆርጹ ያው ሓለፋ ኣብ ትግራዋይ ልበጽሐ ሓለንግን ገለል ከየሊ ይኽእል እዩ ለምሳሌ ትግራዋይ ከምታ ኣብዛ ሰዓት እዚ እውን ኣነስ ኣብዛ ስቱዲዮ ብለለናላ ግዜ ኣዲስ አበባ ሃገር ከዓቁፍ ልኽእል ምንቅስቃስ ትገብርላ እያ ልክ ከማንኛውም ብሄር ተጋሩ ማዕረ ተሳትፎ ኣለዎም እዩ ኣብ ቤት ዕዮታት መንግስቲ ትሰርሕለና ይሰርሕ ኣለዎ እዮም በዝሖም ከምዚ ዓይነት ሓቅታት ኣለዎ እዮም ኮይኑ ግን ሓለፋ ወፃዓ ብልዕሊ ተጋሩ ከም ልፍፀም ዓይነት ሪፍሌክሽናት ኣለዉ ካልኣይ ነገር ደሞ ኣብ ኣርባዕትኡ ሸነኽ ሃገር ትግራዋይ ከይዱ ይንቀሳቀሱ እዩ ኢንቨስተር ኮይኑ ድሌቱ ዓይነት ሃፍቲ የፍር ይጸኒሑ እዩ ከዚ እውን በኣይ ይቕፅል ኣሎ እዩ ኮይኑ ግን ኣብ ክልል ትግራይ ንሪኦ ተኮይና ብፍላይ ኣብተን መጓነፂ ቦታታት ኢልና ከዚ ቱ ፍታሕ ክወሃበን እዩ ብኣግባብ ሕጊ ምኽባር ንኽደልል ተባሃለ ካብ ተጋሩ ወፃኢ ካልኦት ሰባት ምንቅስቃስ ኣብቱ ባይታ ሱል ከይሕዙ ብፍላጥ ድዩ ብኣጋጣሚ ድዩ ዝተሓንፀፀ ነገር ኣሎ ከዚ ብኢኮኖሚያዊ ጠመተ ውጅስቱ ፖለቲካ ብዓይኒ ወይ ከዓ ብመነፅር ፖለቲካ ብመነፅር ኢኮኖሚ ልምልከት ሰብ እንተልዩ ሃገር ናይ ምብዝባዝ ከይዲ ገይርካ ናይ ምስኣልን ናይ ምርዳእን ኩነታት ኣሎ እዚ ምስ ቀጥታ ኣነ ብኣግባብታ የዳሕዞ لتجارو ليتو موتشي هاجر بمسرح مداي مالتيو سلازي حد زيغا بحجه منغست اغباب حجه منغست اوف كورس بزح نجر يلعلو يو كن حجه منغست بنصر لقمطو حد زعبالو حد زيغا حد اني كفال حجرو حرام انقسقاس هفتناي مدرجه بلو مسل اللو سلازي زوم نجرات زيوم ترغاغيصو محبرسب كابزل اقحاسيا ميبي اف خبابينا انفسترات الكي اتي تفقيدلو او زموصي لصقملو كوعلو ابلي غبا ابوتا لوعلو منسيكو تو منقسقاس زي افتو بايتاسو تلهلي لا مسل نجرات يمبرأناي بهالا يغزانا سلازي لاوز الممصا تو هاجراو كوميشن مككر كوميشن كحقفوم لغبو بوزو حقتات اللونا يوم دفيرنا لي نغلصوم محبرسباو وصعاتات تتريو تلها ناي مچوت مسلي للو خوينو ግን ቀጽሉ በቀደም ሰዓብ ከፍሉና ለተወዝዑ ወይ ከዓ ለተመቻቸው ነገራት አለው እዮም ስለዚህ አፍቱ ከባብሱ ቤዚካሊ አትዩ ቱ ብብሄራው ዕርቂ ቅርጽ ለሐዘ ናይ ፖለቲከኛታት ለይስሩ አኳውዳ በመቅራፍ መዳይ መንግስት ይሁን ቱ ኮሚሽን ሀገራው ምክክር በፍላይቱ አዊ ይግደልዎ ቱ ማህበረሰብ ሐሳባት መስራحውን ታይታ አይነት መድረካት ከመቻቸው ይልይግባ በፍላይ ቀንድ ጠመተና ክልል ትግራይ ሆም ኻኑ እስቲ ልስታት በደንብ አስፊሕኻ ተነግረኒ ላፍቲ ሀገራዊ ና ምክክር ኮሚሽን ቅድመ መጻይ ለተጋሩ ለይተጥዕም ኢትዮጵያ ሃኒጹ ልወልኩ ለኻሊ ኢትዮጵያውን ኣብ ዘመነ ህወሓት ኢህአደግ ደስተኛ አይነሩ ማለት ይኾነ ይርዳ መስዋዕት ከፊሎም እዮም ኦሮሞ ስርዓት ገልቢጦም ብለበለጸ ማለት እዩ ምክንያቱ ናኦሮሞ ሕቶ ክምልስ ይኽኣለይ አምሓራ ሕቶ ክምልስ ይኽኣለይ አምሓራ ክልል እንዲያም ካብ መጀመርያት ሕገ መንግስቱን ቃወም ነበረ እዩ ሱርት ሕገ መንግስቲ ተቆጥር ለሎም ህዝብ እዩ ልጎድ ሓደ ሉይና እንጥቃለና ማለት እዩ ባዕልና ዞምና አነ ኮናትና ገይረ ይቆጥሮሚ ከም ሰው ለገይረ ይቆጥሮሚ ቶም ሕገ መንግስት ለርቁ ህወሓት ልባል ስርዓት ግን ለትግራይ ልቀትል ሕገ መንግስት እዩ بصورة التحسس باون بعض طريقة
نابهر نا زرئي نازرت حساسوانا نابهرت حساسوا يهانيسو نابهرت حساسوا كيد خيدي بالعكايو قدميت لبل عندنا قطره وحدات لخون حزب ازي حد تغارو لي تعملوا لك قال اي مبدال خالوت بهير بديلكا سخا ايتيوبيا تمرح لك تكون كاتغراوي تكون كان خالوت بهير تبديلكا لخونه غزي حزبها واغا تخفل اي خمالتي او خالوت بهير لغور ووصعاوي خزي لا انا ايتيوبيا نطراطرنا له ماتي زوم تግርኛ ተናገርት ልብኻልናትና ልኖራ መሪሕነት 17 ዓመት በጣም ብዙ ይበል መሰረቱ በተሐሳስባ በሐድነት ሀገር ተሃንጽ ቅልሜርካ አፍሪሶም ማየም ግን ሐድነትና በቃ ሕድሕድ ብሄር አልহামዱሊላህ ካብን ሀዘር ፖለቲካ ተሐሳስባ ፈጢሮም ከጠራጠር ገይሮም ማለት እዩ እዚ ላፍትና ሀገራዊ ና ምክክር ኮሚሽን ካውምቶም ተዓውዩ አንኳር ነጥቢ እቲ ዕርቂ እዩ دس لول قال يبصر عرقي اب تግራይ اب بزحات كبابتات بعرق طقمهم الفتحو لا بيتفرج لا حق لا يخدو ندرتا خبابي ما يمخدل لبحال كبابتات انا بسلل فلطايو لو انا قجه تقاطيو لا حق يخدي نو علم عرق ندرتا البحال لهم عرق يوم ودو سلاز عرق الملقال دس يلن سلام لول قال ون دس يلن معرنت بالقال وين دس يلول مثل لخون سبات بمعر عين المرأي مالتي እግዚአብሔር سي ደቅ ሰባት ክፈጥር ሰለስ በቃ ማዕረም ሆና ማለት እዩ እዚኦም እቲና ኢትዮጵያ መንግስቲ ክትቀመሎም ይደልሉ እዩ ለኢትዮጵያውነትና እንመለስ ይልብል ብዙሕ ጊዜ ተምና ኢትዮጵያ አመራርሓ ከዚ ሰዓት ለለው ይሰምዑም እዩ ለምሳሌ ሀገር በቀል የኢኮኖሚ ምናምን ይልብል ፈምቱ የአብይ ሀደ ጊዜ ልማዓታዊ መንግስት ግዛም ታትዮም ልብልዎ ነይሮም እትና ኢኮኖሚ ፖሊሲኦም ብልጽግና ሀገር በቀል ኢኮኖሚ ይልብልቱ ብስሩ ማለት እዩ እንዲያምት ሓደፍቱ የገንዘብ ሚኒስተር ልሰርሕ ወዲ የስሐቀን ነይሩ ሓደ ትግራዋይ እናኮ ብስሩ ዘተሐሳስባ ዘይ ንቕበል ኢሎም ለኾነ ትግራይ ለለዎ አመራርሓ ማለት እዩ በቲ ፕሮጀክት ስኸይዱስ باي ذا ويك ኢትዮጵያ መንግስት ለኸ ሓደሽቲ ፕሮጀክታት ኣብ ትግራይ ክስራሕ ለኸና ልማዓት ጉዳይ ኢግኖር እዮም ዝገብርሉ ንሕናኮ ልማዓታዊ መንግስት እምበይ ሃገር በቀል ኢኮኖሚ ግዛዕ ለኽተለ ይንፈልጥ ኢልዎ ይኾነ ኣብ ትግራይ ኣብ ኢትዮጵያ እውን ይንፈልጥ ኢልዎ ናይ ኢትዮጵያ መንግስት ሕጋዊ ይኾነ ብስሩ ገለ ኢልዎ እና ታንቱ ሃገር በቀል ልቃል ተልዕል ነርካና ከም ዓይን ነገር እዩ ቶም እስቴታት እዩ ልፍትሽሉ ናይ ኢትዮጵያ መንግስቲ ታብቶም ክርታትና ልምታይና ከተፈላሊና ታይ ጠገም ጋጢሙና ማእኸል ልብል لا تناغروا انتم على حلف 5 عامات يناغر تنا ኢትዮጵያ መንግስቲ ማን ይኸም ዝገይሩና ለምንታይ ሃምዝ ኮይና አምንታ አይና ለይራዳዳ ሎም ለይራዳዳ ሎም ነጥብታት ጉዳያት ታዮም ማን ከፈጢሩዎም ለምንታይ አም ከፈጢሩዎም ማዓስ ፈጢሩዎም ልብል ጥናታት ላ ተገበሩ ልጾንሑ ይመስለኒ ለሐለፈ 5 ዓመታት በጣም የለ መስኩኑና ኢትዮጵያ መንግስቲ መሰረቱ በሕልፊት ኸዚ ተስፋ ተገይሩ ለሎ ንሃገራዊ ኮሚሽን እቲ ብስሩ ምክክር ልብል ቃል عرق لول قالات حيزو خمص تلو مدحانيت يوم مفتوشتنا للو نا مفدلاي نا صلئي نا زرني انده تتحساسبالس كدحننا نخول يوم تتطقمنا له ማለት እዩ ቀዲመ ክናገረል ደሊ በሕልፊ እዚ ሓድሽ ወለዱ ኢትዮጵያዊ እዚ ዕድል ዚ ተቀመለሉ هذه ሃገራዊ ምክክር ኮሚሽን ሲ ሉዚል ጠራጠር ኢትዮጵያው ታልዩ ለኾነ ተፈጥራው ጸገም ለሎ ኾን እዩ ካሊ ፖለቲካው ጉዳይ بسلطن መንገዲ ልቃውሞ ነገር ታሉ هو ምክንያታው ኮይኑ ሚዛናው ኮይኑ ይቃው ሀገር ብላይ ጎድ መንገድ ማለት እዩ هو መሰረቱ ለመንግስቲ ምቅዋም እና ሀገር ካምጥላ ይፋላል هو ስለዚህ አመንግስቲ ለራዩ ክፍተታት ብለደለ መንገዲ بسلطن መንገዲ ቃልስ ሀገር ብላይ ጎድ መንገዲ ሀገር ካህሊፍካ ማሃብ ግን ባንዳነት ባንዳ ሙኻኒ ኢትዮጵያ ተአክል ሀገር حليفካ ክትሸጥ ይትቆሊ ዓለም በብዙሕ ነገራት ድሪያ ሀገር ማለት እዩ ቅድመ ከዚ ኣብ ኢትዮጵያ ለኾነ ጠገም ሃጋጥም ተሎ ኢሊት ጥራሕ ይጽዋዕ ነይሩ هو ኢሊት ይጽዋዕ ነይሩ ከዚ ግን ህዝቢ ለካ ተመንቅስቃስ ይስራሕ ኣሎ هو ህዝቢ ለሓዘ መንቅስቃስ እዩ ህዝቢ ለካተተ ህዝቢ ለሳተፈ ምክንያቱ ነጊረካ እቲ ለሉ ሕገ መንግስቲ ከዚ ኣይንፈልጦ እየተሳተፍና ሊውሉ ህዝብታት ኣለዉ እዮም هو كازل جبار صراحة تجن هزبي إلا ساتف له
حق መንግስት ዘመቕያር ክኾን ይኽእል ዝኸዝል ግበርሎ ስራሕቲ ካልኦት ፀገማትና ንምንታይ እዩ ብዘርኢ ተኸፋፊልካ ንምንታይ ኣርሰ በርስ ላብ ግጭት ንኣትለና ንምንታይ ሓድነት ኢትዮጵያ ኣብ ሕቶ ምልክት ከኣት ክኢሉ ፀገምናታ እዩ ልብል ጉዳያት ልፈትሕ እዩ ዝተቋም እዚ ሌላ ኣምን ስለዚ ኢሊት ጥራሕተ ይኾነስ ህዝቢ ከሳትፈለኒ ኢሉ ክንቀሳቀስ ክርእቶ ኣለኹ ዝተቋም እዚ ዓብዪ ክብረ ዝግብኦ እዩ እቶም ዝተቋም እዚ ልመርሑ ሰባት እውን ሓቂ ንምንጋር ገለልተኛታት እዮም ይፍለጡ እዮም በትምህርቲ ደረጃኦም በኢትዮጵያውነቶም ናለኾነ ፓርቲ ባርያ ከምሎ ይኾኑ ይፍለጡ እዮም ብልፍለጡ ሰባት እዮም እና እዚ ዕድል እዚ ክንጥቀመሉ ኣለና ኢለ ኣምን ሃገራዊ ናብ ባዕልና ክብሪ እሴት ኣለና ለዓለም ብዙሕ ኣስተዋፅኦ ዝገበርናዮ ጉዳይ ኣለና طبعا انت ولا العلل كانوا بزح العلل سيله رؤسهم العلل كان متنتان يكاد سلازي كل تي سرعه منግስትነት ክብለካት ኣለኹ እኮ ኢትዮጵያስ ናባዕሉ ስርዓተ መንግስትነት ዝነበሮ እዩ 3000 ዓመት ለኣክል ክብለካት ኣለኹ ካልእ ክነግረካ ኢለ ቀሊል ነገር እቲ ህዝቢ ባዕሉ ባዕልኩም ማሓደር ዝኽእሉ ምዃኑ ለሽሓት ዓመታት ናባዕሉ ተሓሳስባ ሃኒፁ ተኸባቢሩ ተኸኣኢሉ ተሓጋጊዙ ዝነብር ምዃኑ تغزل لك جزاهم محدار قدم مراتو كل تزواب تحت مكلاكي عينير لربعة ورح لأكل عدوى أقسم شرا ما خلاص زوانا سمين معراب البحر مالتي تربعة ورحي مكلاكي عينير بيت هزب علو علي المحضر نير رداتات جزاهم محدار مستوى هوا مكلاكي أو تلت جزاهم محدار مساوي يتقام على الفطر سلسلة ساي مالتي هزبنا وعلو السيتنا وعلى كبر اللوي نوعنا محدار سيستم نيوي همزل ولكها ندرت عرق يلبهال نجر نيو نوعنا عرق سيستم نيو نوعنا محدرا سيستم نيو مالتي سلازي ازي كما جرنا انا مستز حق منقستي مستزمنا وتحساسوا انا جينا نخد لبل زهاجراو كوميشن زي فتشو كسخاخلو الى الامن بتعم لقرم درقي الخون يكون ايثيوبياوي قنبت عسراقن ببعامته درق التسعر الله تهلس يخبر نيو زيهم منكم حرانا تجراي اتهزبي متأمن كهيلي لصرحوا تنكلات يخفأت يوم كل جزء حساب لي يقولوا عاقم لي يقولوا قجلة تعال قبر حزب لا قاعد شيء بس التاكن بري الدلي منات ناتي زبح تقوم بلسه هاي كله دعركم اللي سوى يكن دحر عاقم لي يقولوا خينو مقجع يصرحوا لا قاعد شيء يخنا بري دلسو بوتي لوكس دحر بوزي ماتيو لحزنه مسيلو تسخكل لي يسرح عليه تخكل مخارو ماتيو بقى ملاخ مسيلو ماتيل ناغر ميديا مالتي تلقرم تنكل مالتي مسرتو بتمرتمو لدفو يخوني لخوني توم ኢትዮጵያ المرحل نو سون ስለልኾነ እዩ ና ትምርቲ ፖሊስናት ባላሽዩ ናስራሕ ዕድል ይፍጠር ብዙሕ ግዜ ቅርሺ ኣብ ቅርሺ ምምላኽ ትሪኦም ከዛ ሓደ ሓደ ዮም ኣመራርሓ ንወረፍቱ ኢህደግ ናሕወሓት ኣብ ኣፍሪካ ሃገራት ኢንቨስተራት ኮይኖም ገለ ኢኻ ትርኢ ኸዚ ዓበይቲ ኢንቨስተራት ኮይኖም ከዚ ትመልዕልዩ ድንቁርና እውን እዩ ነይሩ ማለት ትምህርቲ እውን ልደፍኡ ስለለይኾኑ ኣብ ሃፍቲ ጥራሕ ትኩረት ዝገበሩ እዮም ነይሮም ሃገሮም ለይቐድሙ ህዝቦም ለይቐድሙ ለታሪኮም ለይፈርሑ እዮም እና እዚ ክንገር ኣለዎ እዚ ላተነገረ ጎን ጎን ዕርቅ ክህልንዮ ብሄራዊ ዕርቅ የለብደልዮ የድሊ ለምሳሌ እቲ ብሄራዊ ዕርቅ እዮም ዝልወልካ ተጀሚሩ እዩ እቲ ናይ ኢትዮጵያ መንግስቲ ተጀሚሩ ወይ እንታይ ማለት ይበሃል ይባሃል ቶም ፓርታት መንግስቲ ኮይኖም ካብዚ ለዓቢ ፖለቲካዊ ዕርቅ የለይ ጫፍ ለጫፍ ሒዞም ኣብ ሓንቲ ሃገር ምንላቶም በቃ ሓንቲ ሃገር ነው ደቂ ሓንትና ሃገር ሰይመስሉ ነይሮም ቶም ፓርታት ኦነግ ወሎ ጉንበት ሸውዓተ ወሎ ኢህደግ ወሎ ገለ ማለት እዩ ልክዕ ብልጽግና ግን ስልጣን ይህቦም ሚኒስተራት እዮም ኮይኖም ዞም ሰባት እዚኦም ዓበይቲ ሚኒስተራት እዮም ኮይኖም ንሃገር ጉዳይ ውስን ለው ሃገሮም ምዃን ማለት ካብዚ ለዓቢ ዕርቂ የለይ ተጀሚሩ ፀኒሑ እዩ ክለካ ደለይ ዕርቂ ናዚ ኢሊት ክኾን ስለልግባእ ኣብ ህዝቢ ፀገም የለ ይለካ ብዝታል ተጀመረ ጅማር ኣሎ እዩ እቲ ኸዚ ሃገራዊ ናይ ምክክር ኮሚሽን ግን ሕገ መንግስቲ ከስተኻኽል ሓደ ነገራት ተስፋ ይግበር ሓድነትና ኢትዮጵያ ክምልስ ተስፋ ይገብር ኣነ ከም ዝልወልካ እዚ ኮሚሽን እዚ ብለይ ምክንያት ይኾን ይተቋቒሙ ዝኾነ ኢትዮጵያን ዝኾነ ክፍተት ተፈጢሩ እዩ ዝኾነ ግዜ ኢትዮጵያ ሃገሮም ዝፀልኡ ሰባት ተፈጢሮም እዮም ካብ ልገርመካስ ኢትዮጵያ ዝፀልኡ ኢትዮጵያውያን ዝመርሑ ነይሮም ባዕሉ እቲ ሕገ መንግስቲ ተሪኢኻ
ሓደ ነገራት ትርኢ ተለኻ እቲ ኸዚ እርሰ በርስና ናብ ግጭትና ኣትዮ ኣለና ብምንታይ ተፈጠረ ተሓሳስባ ኢልካ ትፍትሽ ተጽንዕ ተለኻ ዚ ኢትዮጵያ መርሑ ግን ኢትዮጵያ ልጠሉ ዝነበሩ ሰባት እዮም ሃፍታ ጥራሕዮም ደልይዎ ነይሮም ማለት እዩ ስሙኻን እውን ሪናዮም ኢና ተመሊሶም ኢትዮጵያ ላፈረሰት ክትርኢ ደስተና እዩ ገለ ኢሎም ማለት እዩ ኢትዮጵያ ለምህረቶም ኢትዮጵያ ለቀየረቶም ሰባት ተመሊሶም ኢትዮጵያ ላፈረሰት ክርስቶስ ልውሉ አካላት ነው ማለት ስለዚህ ለዚኦም ላ ነገርካ እቲ ክስተኻኸል ግቦ እንደገና ክስተኻኸል ነው ምክንያቱ እቲና ሃገራዊ ምክክር ኮሚሽን ኣመንጎና ለፈጠሩ ለማዓውሉ ለይትክክለ ተሓሳስባታት ኣስተኻኺሉ ካልእ ተሓሳስባ ከቕምጥ ተኾይኑ እቲ ልጸንሐ ተሓሳስባ ክውቃዕ ኣለዎ ክንገርኒዮ ሕማቕ ምዃኑ ለይትክክለ ተሓሳስባ ሰሪሑ ምዃኑስ ክንገርኒዮ እንድሕር ተነጊሩ ሓደ ትክክል ለኹ መስሎ ይኽእል እዩ ኣብ ውሽጢ ተፈጢሩ ለለ ተሓሳስባ ትክክል እውን ክመስሎ ይኽእል እዩ ማለት እዩ ስለዚ ሰፊሕ ስራሕ ይጥይቆ እዩ በተሓሳስባ ደረጃ ታዩ ፀገም ተፈጢሩ ጽንዓት የድልዩ በአዋጅ ደረጃ በሕገ መንግስቲ ደረጃ ንጸድቑ ንምንታይ ኢና ኢትዮጵያውያን ከምዚ ኮይና መን እዩ ክንከፋፈል ክንጠራጠር ገይሩና ልብል ዓብዪ ጉዳይ እዩ ስለዚ ኣነ ዓብዪ ነገር የትፅቢት ዝገብር ካብቱ ሃገራዊ ናይ ምክክር ኮሚሽን ኢትዮጵያውያን ስለ ሃገሮም ዝመኽሩሉ እዩ ኢትዮጵያውያን ስለ ሃገሮም ቅድሚ ከዞም ዝነበልካ ገለ ተፈጢሩ ስለሆነ ግጭት ኣብ ሓደ ክልል ተጋጥሞ ኣብ ኢህአደግ ዘመን በቃ ስም ልጣፍ እዩ ሕቶ ተልዒሉ ስም እዩ ልጠፈካ ከምዚ ከትሪኦ ኣለካ ትግራይ ማለት እዩ እቶም መላእ ኢትዮጵያ ዝነበሩ ጀነራላት ኢትዮጵያ መራሕቲኦም ትግራይ ተኣኪቦም ከይዶም እዩ እቶም እርዳታ ግዛዕ ልሸጥሎም ማለት እዩ ጠቕላላ ሃፍቲ ለይፀግቡ ጠቕላላ ርህራሄ ለይብሎምና ህዝቦም ማለት እዩ እና እዚኦም ልክዕ ኢልካኦም ክንገሮም ኣለኹ ገይገኦም እውን ከኣምነ ኣለዎም ይቅርታ እውን ክብሉ ኣለዎም ቅድሚ ህዝቢ ብመሰረቱ ባዕሉ ዕርቂ እውን ንዓርቂ ኣካል ስለዝኾነ እዚ ይቅርታ ኣነስ ተበዲለካስ ይቅርታ ክብለካ ንዓርቂ ኣካል ስለዝኾነ ማለት ይቅርታ እውን ክብሉ ኣለዎም ማለት እዩ ክቕበልዎ እውን ኣለዎም ለይትክክል መንገዲ ከም ዝተኸተሉ ማለት እዩ ሓደሓዲኦም መሊቕዎም እውን ይናገሩ እዮም ኣብ ኢትዮጵያ ዝተኸተልናዮ ፖሊሲ ምስ ኤርትራ ዝፈጠርናዮ ኣካይዳ ይትክክል ይብሉ እዮም መሊቕዎም ክናገሩ ላተነሱ ትሰምዖም ሰባት ይንሱ እዮም ሓደሓዲኦም ፅቡቕ እዩ ምንስሃ እውን ሓደ ካብ ውሽጥኻ ምርባሽ እውን ትድሕን ካልኣይ ነገር እውን ህዝቢ እውን ይቅርታ ይብለካ ማለት እዩ ሰላም እውን ትረክብ ማለት እዩ ስለዚ ሃገር በዲሎም ህዝቢ በዲሎም ኣብ ውሽጦም ፀገም ዝፈጠሩ ባዕሎም ሰባት ዕንክል ይላወሉ ብሕልፊ ህዝቢ ትግራይ ተተዕረፍዎ ደስ ይብል ማለት ሰላም ተትውዎ ህዝቢ ትግራይ ይፈልጥ እዩ ህዝቢ ኢትዮጵያ ፀላኢ ድዩ ፀላኢ ህዝቢ ከም ህዝቢ ፀላኢ ክህልየካ ይኽእል ድዩ ህዝቢ ትግራይ ብስሩ ህዝቢ ማለት ህዝቢ ፀላእ ኣለካ ፀላኢና እዩ ከለ ህዝቢ ትግራይ ፀላእ ኣለዎ ትልካዮ በዲሉ ማለት እዩ ትርጉሙ ህዝቢ ትግራይ ግን ኣይበድለ ለህዝቢ ኣምሓራ ይበደለ ለህዝቢ ኤርትራ ይበደለ ለህዝቢ ኦሮሞ ይበደለ ለህዝቢ ደቡብ ይበደለ ለህዝቢ ዓፋር ይበደለ ግን ፀላእ ኣለካ ላወላ ኣጀንዳ 300 ዕፅዮም ከዚ ባይ ወይ ዕፅዋይ እኒአ ህዝብና ምስ ኤርትራ ምስ ዓፋር ምስ ኣምሓራ እንድሕር ብሰላም ኣትዩ ለይወጥ ኮይኑ ንግዲ ለይገብር ኮይኑ እንድሕር ርክብሉ ለየጠናኽር ኮይኑ ዕፅዋ እዩ ማለት እዩ ዓፅዮም እዮም ከዝብቱ ህዝቢ ልደራደርሉ ማለት እዩ ና ስልጣን ድርድር ማለት እዩ ከምዚ ዓይነት ስልጣን ኣነ ናትና ባህሊ ይኾነ ብህዝቢ ላፀለእካስ ምስላ እውን ኣሎ እዩ ስሩ ወለድና ህዝቢ ላፀለእካሲ ዝኾነ ነገር ኣይትግበር እዮም ልኻ ሰብ ክሳል ፀለእካ ዕድመ ይሃብካ ድዩ ከምኡ ልባህለ እኒኦ ህዝቢ ላርኤካ ገለ ላርኤካ ይትብላ ሓምዚ ላገበረካ ግዛዕ ገለ ልብል እኒኦ ገለ ምስ ምስክርነት የተሓዝዎ ገለታ ነገር ማለት እዩ እና እዞም ሰባት እዚኦም ብሱርና ህዝቢ ትግራይ ባህሊ ታሪክ የተሓሳሰባ እውን ለለዎም ይመስለኒ ብሱሩ እና ታእየ ክብለካ ደሊ ኣብ ትግራይ እዚ ምንቅስቃስ እዚ ክጅመር ኣለዎ ባይዘ ደፊኡ ክኽየድ ኣለዎ ሃገራዊ ምክክር ኮሚሽን ደፊኡ ክኸድ ኣለዎ ኢለ ይኣምን ናብ ትግራይ እውን ከኣተ ኣለዎ እዚ ልከኣቲ ሓደ ስጋኣታት ኣሎ እዩ ግን እቶም ስጋኣታት ክስተኻኸሉ ኣለዎም ነገር ግን ስጋኣት ኣሎ ኢልካ እንደገና ሱቅ ክትብል የብልካ ክሳተፍ ስለዝግብኦ ብስሩ እውን ብዋናነት እቲ ንዓርቂ ጉዳይ ናይ ሰላም ጉዳይ ስለ ሃገርካ ምክክር ዘድልዮ ጉዳይ እንደገና ብዋናነት ኣብ ትግራይ ኢለ ይኣምን ምክንያቱ እቲ ሕወሓት ዝበሃል ስርዓት ካባና ስለልወፀ ኣብ ውሽጢ ክልልና ብዙሕ ፀገማት ተፈጢሮም ስለሉ በተሓሳስባ ደረጃ
ትኩረት ተገይሩ ክስራሕ ልግባእ ኣብ ትግራይ እዩ ሌላ ኣምን ኣመቺ ኩነታቶም ለለ ይፈልጥ እየ እዚ እውን መዓት ኣጀንዳ ይፍጠርሉ እዩ ትክልል መሕዘን ደረጃ ኢለ ለኸ እውን ህገወጥ እዩ ጠቕላላ መቐለ ከተማ መቐለ ኳስ ምሸት 2 ሰዓት ይተንቀሳቐስ ብጣዕሚ ሓደገኛ ኩነታት እዩ ለና ኣብዚ ሰዓንቶ ተልዕለለ ነበርካ ኢደእታውነትና ፌደራል ክህል ኣለዎ ባህል እያ ኣነ ዋጭ ይብሉ እዮም ሓደ እዮም ብሚድያ መፅኦም ባዕልና ንመሓደር ገለ ይብሉኻ ማለት እዩ ልገረመኒ ሶፍትና ጠቅላይ ሚኒስትርና ትግራይ ትወልድ መድረኽ ሓደ ሰብኣይ ባዕልና ክንመሓደር ገለ ኢሎም ጠይቆሞ ማለት እዩ ሓደ ጠቅላይ ሚኒስትር እውን ደንጊዙ ኣተ ጌታቸው ይኾነ ዲ መራሒኹም ገለ ኢልዎ ከዚ ተደጋጋሚ ብቲ ሚድያታት ብምንጋር ለይትክክለ ተሓሳስባ በቃ ክፍጠር ተገይሩ እዩ ከዚ በዓል ትግራዋይስ ካብ ካሊእ ብሄር መፅኡ መሪሕዎ ይፈልጥ ታሪኩ ድሓር ግን ባዕልና ንመሓደር ገለ ከዚ ቶም ሕወሓት ሱ ልምንታይ እዮም ዝጉስጉስዎ ባዕልና ማለት ሕወሓት ክመርሕ እኒኦ ትግራይ እዮም ኣለዉ ያው ፖለቲከኛ ባይራ ገብረ ኣባይ ሓፈሻዊ ዝኾኑ መብርህታት ብኣግባብ ሂብኻና ኣለኻ ያው እቱ ምንቅስቃሳት ድሕሪ ውዕል ስምምዕነት ፕሪቶርያ ለሓሸ ቅርፂ ሒዙ ላተንቀሳቀሰ ወይ ከዓ ፀገማት ኣብ ምፍታሕ ይርከብ ከምቱ ዝገለፅኻዮ ኣብቱ ክልል ለሎ ደንበ ምንቅስቃስ ውሽጢ ገለ ሃጓፋት ኣለዉ እቶም ገለ ሃጓፋት ብዓብዪ ልስዕዎ ሓሰያ ስለለሎ ልክዕ ብብርኪ ሃገር ለኸ ተጋሩ ሓራ ምንቅስቃስ ሃልይዎም ከምቱ ዝንቀሳቀስዎ ኣለዉ ኣብቱ ከባቢ ዝርከቡ ተጋሩ ብዝተፈላለየ ኣግባብ ብቲ ፖለቲካዊ ሓይሊ ዕግትታት ይነብሮምሎ ስለለሎ ቱ ለሕለፍኻዮ ገዛእ ሓሳብ መንግስት ክጥምቶ ከም ጋዜጠኛ መልእኽቲ ሕሊፈ ዕድመና ክቢርካ ኣብ ስቱድዮና ተረኺብካ ልናሃብኻና ሓሳባት ደጊምና ብሽም ክፍልናን ትካልናን ክነመስግነካ ንፈቲ ይቐኒልና ስለ ምምሕያሽ ሽሎምን ሰናይ ናጋ እተግህ ሰሙናዊ መደብና መደብ ምእንተ ሃገር ልሎም ሰሙን ልወሎ ይመስል ነይሩ ኣብ ልቐፅል ሰሙን ብኻሊእ ዛዕባ ምስ ካልኦት ጋሻዎች ክሳዕ ንራኸብ ፋቕዕና እዩ ስሰናዩ ለዓኹም ሰላም